ቀዳማይ ቆሮንቶስ ምዕራፍ 2 أحواتي أنا ونا باخاتكم كمتسن تلخو بخيلة زربا وي بفلسفنا مستر እግዚአብሔር كسبكلكم أي مساخن جخعا مسخاتكم انتلخو انترفي يسوس كريستوس نسخعا تستسأل انتزي كوينو كال كيفلت وسينا ايمو أنا خعا بدخامن بفرحاتن بوزح من كتكات انيه مسخاتكم زنبركم قالين سبكتين نمنفس قدسون حيلون زغلص انبر بزطبر قال طببي نبرن اجي خا امنتكم اب حيل እግዚአብሔር انبر اب طبب سب استمسرته منتي كي خوني اما اخلتهم بمنفس بوسلات زخونو غنا طبب نزاربينا اتن نزاربو غنا طبب زعالم وي طبب نايتهم زحالفو غزاات زعالم دي ايكونن نحناس اتي እግዚአብሔር ቀድሚ ዘመናት ንኽብርና ዘዳለው ተሰውይሩ ዝነበረ ሚስጥር ንዝኾነ ጥበብ እግዚአብሔርና እንዛረብ ካብ ገዛእቲ ዘዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን እንተ ዝፈልጡስ ነቲ ጎይታ ክብሪ ኣይምሰቐልዎን ነይሮም ግና እቲ ጽሑፍ ዓይኒ ዘይረኣየቶ እዝኒ ዘይሰምዐቶ ልቢ ሰብ ዘይሓሰቦ እግዚአብሔር ነቶም ዝፈትዎ አዳልይሎም ኣሎ ይብል ንዓና ግና እግዚአብሔር ብመንፈስ ገይሩ ገለጸልና እቲ መንፈስ ቅዱስ ንኹሉ ናይ እግዚአብሔር ዓሚቕ ምስጢር ዝምርምር እዩሞ እቲ ኣብ ሰብ ዘሎ መንፈስ እንተዘይኮይኑ ነቲ ኣብ ልቢ ሰብ ዘሎ ዝፈልጥ የለን ከምኡውን መንፈስ እግዚአብሔር እንተዘይኮይኑ ነቲ ኣብ እግዚአብሔር ዘሎ ሓሳብ ሓደ እኳ ዝፈልጦ የለን ንሕና ግና ነቲ እግዚአብሔር ብኸምኡ ዝሃበና ጸጋ ምእንቲ ክንፈልጥስ ነቲ ካብ እግዚአብሔር ዝኾነ መንፈስ ደኣ ተቐበልና እምበር ናይዚ ዓለም መንፈስ ኣይተቐበልና ንሕና ከዓ መንፈሳዊ ነገር ምስ መንፈሳውያን ሰባት እናሰማማዕና ጥበብ ሰብ ብዘምህረሉ ቃል ዘይኮነስ መንፈስ ቅዱስ ብዝምህረሉ ቃል ንዛረብ ኣለና መንፈስ እግዚአብሔር ዘይብሉ ሰብ ነቲ ካብ መንፈስ እግዚአብሔር ዝመጽእ ኣይቕበሎን እዩ ንዕኡ ዕሽነት እዩ ብመንፈስ ዝምርመር ስለ ዝኾነ ከዓ ክፈልጦ ኣይኽእልን እዩ እሞ ናይ እግዚአብሔር መንፈስ ዝሓደሮ ሰብ ግና ንኹሉ ይምርምር ንሱ ግና ብሓደ እኳ ኣይምርመርን እዩ ናይ እግዚአብሔር ሓሳብ መን ይፈልጥ መማኽርቱ ኸ መን እዩ ንሕና ግና ናይ ክርስቶስ ልቢ ኣለና